ሰላም እግዚአብሔር ምሳኻትኩም ይኹን ክቡራት የሕዋተይ ሓተይን ጸጋ ኣምላኽን ብምሕረት ኣምላኽን ጽቡቕ ንኽትህሉ ሰናይ ትምኒተይን ናይ ወትሩ ጸሎተይን እዩ። ስለዚ ሎሚ ንሪኦ ሓሳብ ዕላማ ስብከተ ወንጌልና እንታይ እዩ? ሓደ ኣብ ማስ ሚድያ ይኹን ኣብ ቤተ ክርስቲያን ይኹን ኣብ እኩብ ቦታታት ወፂኡ ቃል እግዚአብሔር ክሰብክ ከሎ ስለም እንታይ እዩ ዕላማ አገልግሎቱ? ዕላማ ቃል እግዚአብሔርን ስብከተ ወንጌልን ኣምላኽ ኣብ ልቢ ሰብ ንኽኣቱ እዩ። መጀመርያ እምነት ካብ ምንታይ ትመጽእ? ካብ ምስማዕ። እንታይ ክንሰምዕ ኣለና? ቃል እግዚአብሔር። ናይ ሓቂ ኣገልግሎት መወዳእታ ዕላምኡ ማለት እዩ ሰባት ምስ ፈጣሪኦም መታን ንኽራኸቡ ንኽላለዩ ብኡ ቢሎም ከዓ ኣብ መንፈሳዊ ህይወቶምን ኣብ ክርስቲያናዊ ህይወቶምን ክውለዱ ወይ ከዓ ከዓብዩ። ስለዚ ኣነ ቃል እግዚአብሔር ክሰብኽ እንከለኹ ነዛ ቃል እዚኣ ከመሓላልፍ ከለኹ መሳርሒ ኣምላኽ እየ ዝኸውን። ሓደ ኣገልጋሊ ወይ ከዓ ሰባኺ ሰብ ከም ሓደ ድልድል ወይ ሻምብቆ መተሓላለፊ እዩ ዝኸውን። ማይ ጽምኢ ሰብ የርዊ፣ እቲ ሻምብቆ ግን ነቲ ማይ ከመሓላልፍ ጥራሕ እዩ ዝሕግዝ። ስለዚ እግዚአብሔር ብኣይ ኣቢሉ ንኽዛረቦ ዝደለየ ነገራት ዳእየ ዘመሓላልፍ እምበር እቲ ቃል ካብ ውሽጠይ ብናተይ ጥበብን ብናተይ ክእለትን ብናተይ ፍልጠትን ብናተይ ፍልስፍናን ዝመጽእ ኣይኮነን። እቲ መንፈሳዊ ጽምኢ ናትና ዘረዊ እግዚአብሔር እዩ፣ ኣነ ኣይኮንኩን። እቲ ቃል ኣምላኽ እዩ፣ እቲ ህይወት ዝህብ ቃል እግዚአብሔር እዩ። ብተመሳሳሊ መንገዲ ኣገልግሎትና ሰባት ንፍቕሪ ኣምላኽ ክርድእዎን ናብኡ ክቐርቡን ዝሕግዝ መሳርሒ ጥራይ እዩ ክኸውን ዘለዎ። ምሕረት እግዚአብሔር፣ ፍቕሪ እግዚአብሔር፣ ተስፋ እግዚአብሔር፣ ድሌት እግዚአብሔር፣ ሓሳብ እግዚአብሔር መታን ንኽፈልጡ ደኣ እምበር ኣነ ንኽፍለጥ ኣይኮነን። ስለዚ በዚ ቃል እዚ ከዓ ንኽልወጡ እዩ። ኣምላኽ ኣብ ልቢ ሰብ ክኣቱ ከሎ ኣብቲ ሰብ ናይ ሓቂ ለውጥን ሰላምን ምጽንናዕን የምጽእ። ሰብ ዝህቦ ምጽንናዕ ዘይኮነ፣ ሰብ ዝህቦ ሰላም ዘይኮነ ኢየሱስ ክርስቶስ ዝህቦ ሰላም ማለት እዩ። ስለዚ ኣብዚ ኣገልግሎት እዚ ከለና ንፍተን ኢና፣ ሰብ ይፍተን እዩ። ንሕና ኣብ ልቢ ሰብ መታን ከይንኣቱ ክንጥንቀቕ ኣለና። እቲ ዝዓበየ መጻወድያ ናይ ዘገልግል ሰብ እንታይ እዩ እንተኢልና ውዳሴ ኮንቱ ንኽረክብ፣ ንሰባት ባህ ንምባል፣ ሰባት ክነገልግል ከለና ተፈላጥነት ንምርካብ ወይ ከዓ እዚ ሰብ እዚ ክነፍዕ ተባሂልና ክንነኣድ ንኸይከውን ክንጥንቀቕ ኣለና። እዚ ድራኺ እዚ ንኣምላኽ ካብ ማእከል ህይወትካ ኣውፂኡ ካብ ማእከል ህይወት ናይ ሰባት እውን ከውፅኦ ይኽእል። ነስኻ ኣብ ክንድኡ ክትቅመጥ ምፍታን እዩ። ብሓቂ ከዓ ንስሓ የድልዮ። ንኣምላኽ ምኽዋል ሓደ ሰብ ብሰንኪ ጽቡቕ ኣገልግሎቱ ነሱ ምስ ዝድናቕ እሞ እቶም ሰባት ንኣምላኽ ገዲፎም ነብቲ ሰብ ጥራይ ክፈትዉ ምስ ዝጅምሩ እቲ ኣገልጋሊ ኣብ ክንዲ መብራህቲ ዝኸውን ንብርሃን ኣምላኽ ዝጋርድ ጸልማት ኮይኑሎ ማለት እዩ። ስለዚ ጸልማት ኣይንኹን፣ ብርሃን እግዚአብሔር ኣይንጋርድ። ብናትና ትዕቢት ብናትና ክንነኣድ ምድላይ ኣነ ፈላጤ ብዝብል መንፈስ ብርሃን እግዚአብሔር ካብ ህይወት ሰባት ክነርሕቕ ወይ ክንጋርድ ኣይንፈትን እሞ ኣብ ከምዚ ዝበለ ኩነታት እንታይ ኢና ክንገብር ዘለና? ክስምዓና ይኽእል እዩ ትሕትና። እዚ ሓሳብ ናይ ቅዱስ ዮሃንስ መጥመቕ ኣብ መጽሓፍ ቅዱስ ከም ዘሎ እንታይ እዩ ዝብል? ነሱ ከዓቢ ኣነ ግና ትሕት ክብል ወይ ከዓ ክንእስ ይግብኣኒ ይብል ዮሃንስ ወንጌላዊ 3:30።
ስለዚህ እግዚአብሔር ኣብ ሂወትና ክዓቢ ክንፍቅድ ኣብ ሂወት ሰባት ክንዓቢ ከምኡ ዓይነት ናኣዳ ዘለዎ ነገር ክመፀና ከሎ እግዚአብሔር ይመስገን ካባይ ኣይኮነን ኣይ ብክእለተይ ኣይ ብጥበበይ ኣይ ብሓይለይ ግን እዚ ኩሉ ካብኡ እዩ ክንብል ከም ዘለና ክንዝክር ኣለና ናይ ሓቂ ናይ ብሓቂ ኣገልጋሊ ወይ ከዓ መንፈሳዊ ኣገልጋሊ ብዛዕባ ርእሱ ዝግደስ ኣይኮነን እቲ ናቱ ዝዓበየ ዓወት እቶም ዘገልግሎም ሰባት ንዕኡ ረሲዖም ንኣምላኽ ቀዳምነት ክህቡን ከለዉ ንኣምላኽ ክፈልጡን ከለዉ ንኣምላኽ ከዓ ክብሪ ክህብዎም ከለዉ ይኸውን ማለት እዩ ስለዚ ንርእስኻ ኣብ ልቢ ሰብ ክትኣቱ ምህቃን መንፈሳዊ መዳይ ናብ ትዕቢትን ውድቀትን ይዘምርሕ እሞ ኣብዚ ናይ ጾም 40 ግዜ ንስሓ ናይዚ ጾምን ጸሎትን ክንገብር ከም ዘለና ምእንቲ ርእስና ንሕና ክንንሳሕ ናብ እግዚአብሔር ብሓቂ ክንምለስ ከምኡ ዓይነት ትዕቢት ዝስምዓና እንተሃልዩ ንስሓ ዘድልዩ ጸሎት ዘድልዩ ከም ዝኾነ ኣሚንና ካብ ትዕቢት ክንሃድም ከም ዘለና ክርዳእና ኣለዎ ብሓፂሩ ናይዚ ክጠቕሶ ዝፀናሕኩ ኣገልግሎትና ንኽብላ ኣምላኽ እምበር ንውልቃዊ ዝናናን ክብርናን ክኸውን የብሉን ኣይግባእንካ እዩ ስለዚ ወላ ሰባት ክንእዱና እንተመፅኦም ከምቲ ዓንተ በኽብሎ ፀናሕኩ እቲ ከምኡ ክሓስብን ክዛረብን ናብዚ ኣገልግሎት እዝን ዝፀዋዓኒ እግዚኣብሔር ይመስገን ብዝብል መልሲ ናይ ትሕትና መልሲ ኢና ክነብል ዘለና ስለዚ ብፍላይ እዚኦም ወፂና እንዛረብ ሰባት ንቃል ኣምላኽ እንሰብኽ ኣብ ቤተ ክርስቲያናት ይኹን ኣብ እኩብ ማሕበር ይኹን ኣብ እንዳሓዘን ይኹን ኣብ ማስ ሜድያ ይኹን ጥንቃቐ ይሓትት ንስሓ እውን ይሓትት ጸሎት እውን ይሓትት እዩ ወፂእካ ናይ ዝተዛረብካ ፈላጢኻ ማለት ኣይኮነን እግዚኣብሔር ብሓቂ ብኣይን ብቓላተይን ይኸብር ዘሎ ኣነ ንባዕለይ ተለዊጠ ንኻልኦት ሰባት ይልውጥ ኣለኹ ዶ ንእግዚአብሔር ዝፈልጥዎ ሰባት ከለውዶ ኣብ ልቢ ሰባት ተስፋ ይዘርእ ኣለኹ ዶ እምነት ይዘርእ ኣለኹ ዶ ብሓቂ ከምቲ እግዚኣብሔር ዝደልዮን ዝበህጎን ዲኸ ኢልና ንነፍስና ክንሓትት ከም ዘለና ክዘኻኽረኩም ይደሊ ስለቲ ኩሉ ግዜ ተተባብዑኒ ኣጆኻ ትብሉኒ ደሃየይ ትገብሩ ኣዝየ የመስግነኩም ፀጋን ምሕረትን ኢየሱስ ክርስቶስ ኣብ ሂወትኩምን ኣብ ልብኹምን ይብዛሕ ይቐኒየሉ